هراي قصيلنا دحر مصراي كيبوردن ماوزن دما مصراي ناي مونيتور كنرينا ማለት مونيتور لنا نصوعت سكريننا ሆይኑ ኩሉቲ ሓበሬታ ንሪኤሉ ስለዝኾነ ዝተፈላለዩ ፊንገር ፕሪንት ዶሮና ርስሓት ዝተፈላለዩ ነገራት አው ክዓልብ ስለዝኽእል ዋላ ንኸነንብብ ኩን ከጸግመና ይኽእል ማለት እዩ ብዙሓት ስክሪን መጽረይ ተባሂሎም ዝስርሑ ኬሚካላት ወይ ድማ ፈሰስቲ ክህልዉ ይኽእሉ እዮም ኣብዚኣቶም ግን ክንጥንቀቕ ክንከል ኣለና ምክንያቱ ነትናትና ሞኒተር እውን ዳሜጅ ክገብሩ ዝኽእሉ ዓይነታት ናይ መጽረይ ናይ ሞኒተር መጽረይ ኪት ስለዘለዉ ዝተፈላለዩ ዓይነት መጽረይ ንዝተፈላለዩ ዓይነት ሞኒተር ተባሂሉ እውን ስለዝዳሎ ኣብዚ ዓብ ጥንቃቐ ክንገብር ክንክእል ኣለና ማለት እዩ እቲ ዝበለጸ መንገዲ ሞኒተርና ኸነጽሪ ብማይ ዝጠልቀየ ጨርቂ ጌርና እንተወልወልናዮ ማለት እዩ እዚ ክንብል ከለና እቲ ብማይ ዝጠልቀየ ጨርቂ ጾሚቕና ብኡ ጌርና ክንውልሎ እንከለና እዩ እቲ ዝበለጸ መንገዲ ማለት እዩ ሞኒተር ከነጽሪ ከለና ግላስ ክሊነር ክንጥቀም የብልና ዝተፈላለዩ ናይ ሞኒተር ስክሪን አንቲ ግሌር ኮቲንግ ወይ ድማኒ በአንቲ ግሌር ዝበሃል ዝተጠቅዐ ወይ ድማ ዝተለኽየ ነገር ስለዘለዎም ንዕኡ እቲ ግላስ ክሊነር ዳሜጅ ክገብሮ ስለዝኽእል ብዝተኻለኩም መጠን ግላስ ክሊነር ንሞኒተር ከተጽሪዩ ኣይትጠቀሙሉ ሞኒተር ከነጽሪ ክንጅምር ከለና ኩሉ ግዜ ታ ኮምፒውተርና ክነጥፋ ክንክእል ኣለና ማለት እዩ بدهريو كافت سوكيت دماني نطفا مالتي ناي مونيتور سوكيتنا نوصو لابتوب ندهر كوينا تناتنا تشارجر كنلبسو خنكل علينا مالت بدهريو فوس بلا چرقي مسماي اتلقينا صوميقنا دما بوغيرنا خانت سكريننا نولولو هراي كمزي نريو زلنا افت مونيترنا زخون عينت فساسي سبراي كنقبر يبلنا بتا زتمهرنا مسرت شرقي بما يتلقينا انقيسنا مولوال تزي كوينو افت مونيتر سبراي غيرنا ولا ماي مليسنا دما بشرق غير كا مولوال زي حدغا همصالنا سلازخل نتوم انترنال كومبوننت نايتوم ناي مونيترنا كاسيو سلازخل كوم عينت اغباب تزي تطقمكم بحشي كلا أصيرنا نريو دماني نايتا كمبيوترنا كيز ودمات سارفيس مالتي نعو خا كمي غيرنا نزريو حراي كمتي عادينا تزاربنا له dust is your computer's main enemy بلنا دورونا كل غزي ناي كمبيوترنا تقداماي صلاي مالتي كمبيوترنا زغون عينت سارفيس اب نزريلو اوان دماني نزتفلالي علامات تبايلهم زتسرحو فسستي يغونو على درق مصري نغرات زي تطقمنا خا زحشي تحانتو نتقملا نخيل كم تزرعنايو لكع كيبوردنا خنصر خلنا كومبريسد اير كنتقمالنا إلنا نيرنا لكع خمو دماني اتناي سارفيس ناي كمبيوتراتنا زبله كله بكومبريسد اير نغبرنا توزولو دورونا خلقسلنا زخل العدا خوينو بوغيرنا نلبسو مالتي على نتناي كمبيوترنا سارفيس كانت تقيلو عمدل اوان جلاس كلينر ون تتطقمنا ولا حنت صقم زمصو ايكونن مالتي زغنا بالكلنا ولا جلاس كلينر نا وشتي كفالات نايتا كمبيوترنا خاطو يولو بفانا بيلو ويدما بتناي سوكيت غلا زلاغو هولو نغرات بوتات كاطو يولو نت سارفيس تراينا نتي كافر تراينا نزارارب زلنا مالتي
ካልእ ኣብ ፅሬትና ኮምፒውተርና ክንገብሮ ዘለና ብድሕሪት ፋን ኣለና እቲ ፋን ኩሉ ግዜ ክዕበስ የብሉን ንኣብነት ምስ መንደቕ ዳይሬክትሊ እንድሕር ኣላጊብካዮ ኣየር መእተው ከይስእን ኣብታት ክትጥንቀቕ ክትክእል ኣለካ ማለት እዩ ወይ ብድሕሪት ፋን መፅሓፍቲ ደርዲርካ ወይ ዝኾነ ከዋሊ ነገራት ገለ ክህሉ የብሉን ነቲ ኣየር ፍሎውሲ ናይ ግድን ክህሉ ክእል ኣለዎ ማለት እዩ ምክንያቱ እታ ኮምፒውተርና ብዙሕ ዋዒ ጀነሬት ስለትገብር ቶም ፋን እዮም ድማ ነቲ ውዑይ ኣየር ኣውፅኦም ዝሑል ኣየር ናብ ውሽጢ ዝእትዉ ማለት እዩ ስለዚ ዝተፈላለየ መፅሓፍቲ ድዩ ወይ ምስ መንደቕ ምልጋብ ነቲ ፋን ዓብሶን ኣየር ምእታው ክኽልክልን ስለ ዝኽእል ኣብዚ ክንጥንቀቕ ክንክእል ኣለና ማለት እዩ ካልእ መብዛሕትኡ ንኮምፒውተር መቐመጢ ወይ ድማ ዴስክ ተባሂሎም ዝስርሑ ነቲ ሲስተም ዩኒት መቐመጢ ዝኸውን ኣብቲ ጣውላ ኣሎ ማለት እዩ ሕጂ ኣብኡ ምስ እተናዮም ሙሉእ ብሙሉእ ምስቲ ጣውላ ከነላግቦሲ የብልናን እዩ ዝብለና ዘሎ ምስቲ ባክ ሳይድ ናይቲ ዴስክ ክላገብ የብሉን ምክንያቱ ነቲ ፋን ከይዓፅዎ መትሓን ስለዚ ዝተወሰነ ናይ ኣየር መተሓላለፊ ንኤር ፍሎው ክንገድፈሉ ክንክእል ኣለና ሕራይ እምበር እዘን ሕጂ ክንመሃርን ፀናሕና ከመይ ጌርና ኮምፒውተርና ብፅሬት ንሕዛ ዝብል ነቶም ተራ ኮምፒውተር ተጠቀምቲ እዩ ነቲ ውሽጣዊ ኣካላት ናይታ ሲስተም ዩኒት ምስ ከፈትናያ ግን ብዙሕ ኤሌክትሮኒካዊ ኣቑሑት ስለ ዘሎ ብኪኢላ ወይ ድማ በቶም አይቲ ስታፍ ዝበሃሉ ብኣታቶም ብብሎወር ጌርካ እዩ ዝንገፍ ማለት እዩ ሕጂ እሱታት ምናልባት ብሎወር ክህልወና ክኽእል ኣለዎ እንድሕር ደኣ ከፊትና ክንሪኦ ኮይና ከዓኒ ተገደደ ብኮምፕረስድ ኤር ጌርና ልክዕ ከምታ ናይ ኪቦርድና ዘፅረናያ ብኸምኡ ጌርና ክነፅርዮ ንኽእል ማለት እዩ እምበር ኣብ ናይ ሎሚ ትምህርትና ብዛዕባ ኮምፒውተርና ብኸመይ ብፅሬት ክንሕዛ ከም ዘለና ዶሮና ቀንዲ ፀላእ ናይ ኮምፒውተርና ምዃኑን ዝተፈላለዩ ኣካላት ኮምፒውተርና ብኸመይ ከነፅርዮ ከም ዘለናን ርኢናን ተማሂርና ኣለና ማለት እዩ ስለዚ ተኸታተልኩምና ኣዝና ነመስግን ዘለኩም ሕቶ ርእቶ ተወሳኺ ሓበሬታ ኣብ ኮመንት ተፃሓፉልና ዝቕፅል ትምህርትና ቅድመ ምክልኻል ኣብ ኮምፒውተር ዝብል ክኸውን እዩ ኣብ ቀፃሊ ይረኽበና